ጥብ ዝበለት ማይ ኣብ መዓላኣ ንምውዓል ኣብ ምፍዋስ ማይ ኩዕታትን ምስራሕ ዲሃታትን ዲጋታትን ዝከኣሎም ክጽዕሩ ምዃኖም ነባርቲ ዋዝንተት ንኡስ ዞባ ሓመልማሎ ገሊጾም። እቶም ምስ ኣባላት ህዝባዊ ሰራዊትን ኣብቲ ከባቢ ዝርከቡ ኣባላት ሓይልታት ምክልኻልን ተወሃሂዶም ሩባ ዓንደር ንምዕጋት ዝነጥፉ ዘለዉ ነበርቲ ንኤሪና ኣብ ዝሃብዎ ሓበሬታ፣ እቲ ካብ ምዕራባዊ ወገን ሮራ መንሳዕ ዝብገስ ሩባ ብግቡእ እንተተዓጊቱ፣ ኣብ ትሕቲኡ ዝርከብ ሰፊሕ ናይ ሕርሻ ቦታ ኣብ ምልማዕን ሽግር ዝስተ ህዝብን ጥሪትን ኣብ ምፍታሕን ልዑል ተራ ከም ዝህልዎ ብምጥቃስ፣ ነቲ ወፈራ ንምዕዋት ኣበርቲዖም ይሰርሑ ከም ዘለዉ ኣብሪሆም። ብዝሰራሕናዮ ዲጋ ድሮ ውሕስነት ዝስተ ማይ ህዝብን ጥሪትን ከነውሕስ በቒዕና ዝበሉ እቶም ነበርቲ፣ እታ ዲጋ እናተሰርሐት ማይ ከተዋህልል ብምኽኣላ ጥሪት ብቐረባ ይሰትያ ከም ዘለዋ ኣነጺሮም። ኣብቲ ስራሕ ዝሳተፉ ዘለዉ ኣባላት ህዝባዊ ሰራዊትን ሓይልታት ምክልኻልን ብጊዶም፣ ውጽኢት ምዕቃብ ማይን ሓመድን ብግብሪ ስለ ዝረኣይዎ፣ ነቲ ስራሕ ብዝለዓለ የሰላስልዎ ከም ዘለዉ ሓቢሮም። እቲ ብልዑል ተሳትፎ ህዝቢ፣ ኣባላት ህዝባዊ ሰራዊትን ሓይልታት ምክልኻልን ዝስራሕ ዘሎ ዲጋ፣ 50 ሜትሮ ንውሓትን 12 ሜትሮ ዕምቀትን ዘለዎ ኮይኑ፣ ልዕሊ 150 ሽሕ ሜትር ኪዩብ ማይ ናይ ምሓዝ ዓቕሚ ዘለዎ እዩ። እዚ ከምዚ ኢሉ እንከሎ፣ ነበርቲ ገንፈሎም ንኡስ ዞባ ሓመልማሎ ክራማት ቅድሚ ምእታዉ ማይ ኩዖታት ኣብ ምፍዋስን ግራውቲ ናይ ምጅራፍን ንጥፈታት የሰላስሉ ኣለዉ። ሓላፊ ቁጠባዊ ልምዓት ንኡስ ዞባ ሓመልማሎ ኣቶ ኣንገሶም ተስፋስላሴ ኣብ ዝሃቦ ሓበሬታ፣ እቲ ማይን ሓመድን ናይ ምዕቃብ ወፍራዊ ማእቶት ካብ ወርሒ ጥሪ ጀሚሩ ኣብ ትሽዓተ ምምሕዳራት ከባቢ ይካየድ ከም ዘሎ፣ ዛጊት ውጽኢታዊ ስራሕ ተዓሚሙ ምህላዉ ሓቢሩ።